እዙይ ድምጽ ራዲዮ ኤረናዩ ዕለታዊ ዜና ኣብ ከተማ አስመራ ን24 ግንቦት መጽንበልን ምሕዳስ ጽርግያታትን ብዝብል ምኽንያት ወግዓዊ ዘይኮነ ምእካብ ገንዘብ ከም ዝተጀመረ ምንጭታት ሬድዮ ኤረና ሓቢሮም። ብፍላይ ኣብ ከባቢታት ቲራቮሎ ቤት መኻን ኣባሻውልን ዝርከባ ኣባላት ህግደፍ ገዛ እናኣተዋ ህዝቢ ክሳብ 150 ናቕፋ ከዋፅእ የስገድዳ ከም ዘለዋ ምንጭታትና የመልክቱ። እተን ተዋፊረን ዘለዋ ደቂ ኣንስትዮ ኣባላት ህግደፍ ብዘይቀብሊትን ወግዓዊ ሰነድን ገንዘብ ይእክባ ብምህላወን ተሓታትነት ዘይብሉ ርእሲ ምዃኑ ብወለንታ ዘይኮነ ምፍርራሕ ዝተሓወሶ ብምዃኑ ኣብ ህዝቢ ጸቕጢ ፈጢሩ ምህላው ይግለጽ። ኣቐድማ ኣቢሉ ንበዓላት ተባሂሉ ካብ ውልቀ ሰባትን ትካላትን ዝተኣከበ ገንዘብ ተጠፋፊኡ ምንባሩ ብሰፊሑ ዝዝረበሉን ኣብ መጽሔት ህዝብን ፖሊስን ተቓሊሑ ምንባሩን ዝዝከር እዩ። ኣብ ምምሕዳር ከተማ አስመራ ብዝተኻየደ ህዝባዊ ኣኼባ ነዚ ካብ ህዝቢ ዝዋፅእ ገንዘብ ብዝምልከት ሕቶ ቀሪቡሉ ረመዳን ኣውልያይ ብዛዕባ ዝዋፅእ ገንዘብ ዝፈልጦ ከም ዘይብሉ ምግላጹ ኣቐዲሙ ተሓቢሩ እዩ። ኣብ ኢትዮጵያ መንጎ ብሄራት ዝተወልዐ ግጭት ኣብ ዝቕጽለሉ ዘሎ እዋን ብርክት ዝበሉ ሰባት ከም ዝቐትሉ ካብቲ ሃገር ዝተፈነወ ዜና ኣመልኪቱ። ብፍላይ ኣብ ዝሓድሽ ተወሊዑ ዘሎ ግጭት ኣብ ዞባታት ኣምሓራ፣ ዓፈርን ቤንሻንጉልን ዝተኻየደ ሓድሕድ ምጥቕቓዕ ቁፅሮም ብልክዕ ዘይተነፀረ ሰባት ህይወቶም ስኢኖም ከም ዘለዉ እዩ ዝግለጽ። እቲ ቅድሚ ሰሙን ዝጀመረ ግጭት ናብ ዝኸፍአ መልክዑ ንኽሰጋገር ካብ ዝደረኹ ጉዳያት ሓደ ብረት ዝዓጠቑ ሚሊሻታትን ጉጅለታትን ኣብ ልዕሊ ሰላማዊ ህዝቢ መጥቃዕቲ የውርዱ ምህላዎም ምዃኑ ሰበስልጣን ሃገር ከም ዝገለጹ ዘሪፖርተር ኣመልኪቱ። ሓላፊ ፖሊስ ምምሕዳር ቤንሻንጉል ብወገኑ ብዝሃበ ቃል ፖሊስ ነቲ ግጭት ንምህዳእ ኣብ ዝተዋፈሩሉ ውልቀ ሰባት ብረቶም ክሕድግዎም ስለ ዝጀመሩ ጎነፃዊ ምላሽ ክህቦ ከም ዝተገደዱ መልኪቱ። እዚ ከምዚ ኢሉ እንከሎ ካብ ደብረ ብርሃን ናብ ትግራይ ዘምርሕ ዝነበረ ጉጅለ ስፖርታውያን ብረት ካብ ዝዓጠቑ ተወላዱ ዓፋር ብዝወረዶ መጥቃዕቲ ሓደ ስፖርታዊ ህይወቱ ከም ዝሓለፈት ተገሊጹ። እቲ ከባቢ ብብዝሒ ዒሳ ናይ ሶማል ዝነብሮ ዞባ ዓፋር ክኸውን እንከሎ ኣብ መንጎዞም ክልተ ብሄራት ካብ 2014 ኣትሒዙ ናይ ይግባእኒዩ ግርጭት ከም ዝጽንሐ ምንጭታት ዜና የመልክቱ። ተቃውሞ ህዝቢ ሱዳን ናብ እዋን ጾም ረመዳን እውን እንተኾነ ክቕጽል ምዃኑ ተገሊጹ። ኣብዚ ዝሓለፈ 4 ዋርሕ ነቲ ተቃውሞ ዝመርሕ ዘሎ ማሕበር ሞያውያን ብዓርቢ 3 ግንቦት ኣብ ዘውፅኦ መግለጺ ኣብ ሱዳን ሲቪላዊ መንግስቲ ስልጣን ክሳብ ዝሕዝ ህዝቢ ጀሚርዎ ዘሎ ተቃውሞ ከቋርጽ ከም ዘይኮነ ገሊጹ። ወሃብ ቃልቲ ማሕበር ንጋዜጠኛታት ኣብ ዝሃቦ መግለጺ ጽባሕ ሶኒ ከኣቱ ትጽቢት ዝግበረሉ ጾም ረመዳን ነቲ ተጀሚሩ ዘሎ ተቃውሞ ክዕንቅፎ ከም ዘይኮነ ኣፍሊጡ። ሕብረት ኣፍሪቃ ኣብ ዝሓለፉ መዓልታት ንጉዳይ ሱዳን ብዝምልከት ኣብ ዘካየደ ኣኼባ ግዜያዊ ስልጣን ሒዙ ዘሎ ወተሃደራዊ ቆንስል ናብ ሲቪላዊ ምምሕዳር ክሰጋገር ናይ 2 ዋርሕ ግዜ እዩ ሂብዎ ዘሎ። ወተሃደራዊ ቆንስል ሱዳን ናብቲ ዝምስረት ሓድሽ ናይ መሰጋገር መንግስቲ ዝዓበየ ቦታ ክወሃቦ ክጠልብ እንከሎ ሓይሊ ንናጽነትን ለውጥን ከዓ በንጸሩ ስልጣን ናብ ሲቪላዊ ምምሕዳር ክርከብ እዩ ዝጠልብ ዘሎ። እዚ ኣብ እዋን ጾም ረመዳን ክካየድ ተመዲቡ ዘሎ ተቃውሞ ህዝቢ ሱዳን ኣብ ዓበይቲ ጎደናታትን መንግስታውያን ቤት ጽሕፈታትን ኮፍ ኢልካ መንገድታት ብምዕጻው ክቕጽል ምዃኑ እዩ ዝግለጽ። ክቡራት ሰማዕትና ዜና ዝተፈጺሙሎ እዚ ድምፂ ራዲዮ ኤረና እዩ።